ተራ ደቂ ኣንስትዮ በቲ ተሪር ቃላቱ ዘይኮነስ፣ ደቂ ኣንስትዮና ከመይ ነይረን? ብዙሕ ሰሚዕና ኣለና፣ ብዙሕ ተባሂሉ፣ ግን ዝውዳእ እውን ኣይኮነን። ኣብ መጽሓፍ ጽሒፍካ እውን ክውዳእ ኣይክእልን እዩ። ቅያታት ማእለያ ኣይብሉን። በብእዋኑ ግን ክንተናኽፎ ጽቡቕ እዩ። ጽቡቕ ስለ ዝኾነ ኸኣ ንሓንቲ ተጋዳሊት ካብ 77 ዓመተ ምህረት ጀሚራ ክሳብ ናጽነት፣ ድሕሪ ናጽነት እውን ክሳብ 93 ኣብ ተዋጋኢ ሓይሊ ጥራሕ ኮይና ዘሕለፈቶ ብዙሕ እዋን እውን ናይ መውጋእቲ ኩነታት ዘጋጠማ ኢና ንኽንዕድም። ንዘውዲ ተስፋዮሃንስ፣ ክንደይ ግዜ ተወጊእኪ? ኣበየናይ ኩነታት? እንታይ ነይሩ እቲ ማህረምቲ? ማህረምቲ ደኣኒ ሎሚ ልዕሊ 30 ዓመት ቢልካ ክትብል ነዊሕ እዩ። ግን ካብ 16 ንላዕሊስ ተሃሪመ ኣለኹ ኣነ። ኣብ ኣካላተይ ዝፈልጦ ጥራሕ። እቲ ዘይፈልጦ ሕጂ ንላዕሊ ስኮጆ ወፂኡ ከምዚ ጌርና ንድህስሶ እሞ ከዓ ግደፎ። ንመጀመርታ ግዜ ግን ኣብ እንገርነ ተሃሪመ። ሽዑ ናይ እዚ በዓል ወዲ ቀሺ ዝተሰወሉ ሸውዓተ ሰብ ኢና ተሃሪምና። ብድሕሪኡ እውን ኣብ ኲናት መቐርካ እውን ፈኲስ ማህረምቲ እውን ተሃሪመ። ብድሕሪኡ ናይ ድሕሪ ናይ ኦፕሬተር ራብዓይ ወራር ኣብ ራብዓይ ወራር እውን ተሃሪመ ነይረ። ቸስ መዕበስቲ እውን ብድሕሪኡ ኣብ በዓል ወርጨጋ ተበግሶናት ነበረ። ቅድሚ እውን ናይ ሰላሕታ ባሕሪ ነጋሽ፣ ኣብ ባሕሪ ነጋሽ ኣብ ናይ በዓል ሰማይት ዝነበረሉ ኣብኡ ተሃሪመ ነይረ። ኣብ ናይ ሳልሳይ ግንባር ማይ በዓል ጽገ ዝተሰዋኣሉ እውን ሕጂ ብዜሮ ክገልጸልካ ከማ ጸኒሐ። ሽዑ ማህረምቲ ርእሲ፣ ብርቱዕ ማህረምቲ ርእሲ ነይሩኒ። ካብቶም ደሓን ዝወጻኹ ግን ኣነ እየ። ወላ ስጋዕ ናይ 6 ወርሒ እውን ከምዚ ጡጥ ገይራ፣ እዚ ዓይነይ እውን ኣይርእን ነይረ። ምኽንያቱ ብሌን ዓይኒ ከይትንከፍ ተባሂሉ፣ ስጋዕ መጥባሕቲ ትገብር ተባሂሉ እውን እዚ ኣኽቢቦም ባኮ ገይሮም ጡጥ ገይሮም ክልቲኡ ዓይኒ ዓዊረ ታሪመ ዘይኮንኩሲ ከዲኖምሉ ነይሮም፣ እምራሕ ነይረ። ስለዚ እታ ዝኸበደት ማህረምቲ ኣብዚኣ ኣጋጣሚት እያ ነይራ ማለት እዩ። ኣብ ሰላሕታ እውን ብጣዕሚ ከቢድ ነሱ እዚ ናይ ክስታይ ናይ ማህረምቲ ርእሰይ በዓል በሰላ ዝገደፈለይ እንተዘይኮይኑ ኣብ ሰላሕታ ብጣዕሚ ከቢድ ማህረምቲ ተሃሪመ ነይረ። ጡበይ፣ ጸጋመይቲ ጡበይ ተሃሪመ ነይረ። ሕጂ ናይቲ ናይ መስበርቲ ካልእ ዘይኮነሲ ጡበይ ምስ ተሃረምኩ ይሰፍይዎ ይግየጽ፣ ይሰፍይዎ ይግየጽ ምባል ኣብዩ ነይሩ ምጽጋን። ንማህረምቲ ናይ ጡብ ከቢድ እዩ፣ ቃንዛ ኣለዎ። ሕጂስ ቃንዛ ከቢድ እዩ። ዋላ ማህረም ናይ መንኩብ እውን ኣለኒ፣ መስበርቲ ናይ መንኩብ። ካብ መዓንጣይ ንላዕሊ እውን ኩሉ ጀሶ ገይረሉ ስለ ዝነበርኩ፣ ቁማሉን ንሱን ደኣ መሪርወ፣ እንታይ እሞ ክንብል ኢና? መሪርወ። ዋላ ኣብዚ ናይ ዓደሮሶ እውን ቅድሚኡ፣ ቅድሚ ናይ ዓደሮሶ ምፀይ ተሴረ፣ ብዙሕ ደም ፈሲሱኒ ስለ ዝነበረ፣ ፍሳየ ተሰዋኣላ፣ እዛ ናይ ዓደርሶ ናይ መጨረሻ ዝነበረትላ። ሽዓ ውሽጢ ምስ ኣተና 91 8 ኢና ነርና። 96፣ 98 ነይረ። 98 በርጌድ እዩ። ኣብኡ በዓል ቆራይ፣ እታ ቦታ ሕማቕ ስለ ዝነበር ገዲፎምና ምስ ወፁ ብዙሕ ደም ከይዱኒ ነይሩ። ብዙሕ ደም ምስ ከደ መስበርቲ እውን ስለ ዝነበሮ፣ ምስቲ ናይ ባፅዕ፣ ስጋዕ ባፅዕ እውን ናብ ሓመድ ገይሮም ኣብ ልዕሊኡ ክገብሩ ገይሮም ክወስዱኻ ቅድሚ ጀሶ ምግባሩ ከቢድ እዩ። ተምሃሪት ዲኺ ነይርኪ ክትወፂ ከለኺ? ኣበይ? ዋ፣ ተማሂረ ነይረ። በዓል መምህር ኣልጋነሽ፣ በዓል መምህር ኣስመረት፣ መምሃራነ እየን። ደቀ ምሓረ እየ ዝመሃር ነይረ። ደቀ ምሓረ ተወሊደ፣ ደቀ ምሓረ እየ ነይረ። ስጋዕ ሻሙናይ ክፍሊ ጀነራል ተኻፊለ እየ ወፅየ። ኣብ ሜዳ ኸ ተመርዒኺ ዶ? ኣብ ሜዳ ተመርዕየ። ተመርዕየ፣ ተመርዕየ ክብለካ ከሎ ግን፣ እቲ መጀመርታ ስቲፍ ወልዱ ዝበሃል ነይሩ። ካብ ኣሜሪካ እዩ ኣትዩ። ኣነ 43 ምስኡ ዝምድና ነይሩና። ምስኡ ዝምድና ምስ ነበረና፣ ስቲፍ ኣብ መርዓ ከይበጻሕና፣ ከም ሰብ እውን ብሓንሳእ ኣብ ሓንቲ ኣሃዱ ከለና፣ ካብኡ ንሱ ንበርጌድ ተሳሒቡ፣ ኣብ ናይ በርጌድ ንበዓል ናይ ዜና ገለ መለ ገለ ንጸላኢ ዝኸይድ፣ ይሕግዞም ስለ ዝነበረ ኣብኡ ምስ ሰሓቦ ብዙሕ ክሳይ ኣይነበረን። ኣብ ሰላሕታ ግን ንሱ ምስ እንዳ ክልተ ቅድመይ ከይዱ፣ ኣነ እውን ምስ እንዳ ሰለስተ ስለ ዝነበርኩ ብድሕረን፣ ኣብ መርዓ ከይበጻሕና ተሰዊኡ። መስዋእቲ ስለ ዘጋጥመና ብመስዋእቲ ተፋላሊና ኣይተራኸብናን። ብድሕሪኡ ግን ምስ ሳምሶን ሽዑ እታ ናይ መጀመርታ ሌላኺ ማለት እዩ። እወ፣ ብሓንሳብ ካብ ሓደ ኣሃዱ ኢና ነርና። እወ። ብኣሃዱ ስለ ዝነበርና እውን፣ ቀዳምነት ኣብ ቅድሚ ምውፀኢ ሂቦምኒ ስለ ኣቦይ ጓል 12 ዓመት እዩ ዘመርዖ። ሂቦምኒ ስለ ዝነበሩ ቅድሚ እቲ ቃል ኣነ ከዓ ገዲፈዮ ስለ ዝወፃኹ ንሜዳ ንሱ ንዓይ ክወስድ ካብ ኣዲስ ኣበባ ነይሩ ዩኒቨርሲቲ ብዲግሪ ተመሪቑ እዩ። ነስመራ ክኣቱ ኣነ ከዓ ንዓደረሶ ወሪደ። እቲ ወለዲ ክድሕፀይኹ ማለት እዩ። እወ፣ ሕጂ ሽዑ፣ ትብፃሕካ ትብልዎም። እወ፣ ኣብ ከተማ ስራሕ ስለ ዝነበርኩ፣ እወ። ጸጋይ ከኒሻ፣ ጸጋይ፣ ምሳይ ኣይኮንክን ኢልኒ። ኣይኹን እምበር ኣነ ከምዚ ከምዚ ስለ ዘለኒ ክወፅእ እየ። ልዕሊ ገርጊርናዮም፣ በዓል ሳባ ፍሬንች ገለመለ ነይረን ሽዑ ናይ በዓል ሽዑ ዝኣትዋ ነበረ ኣብቲ ከባቢ። እወ። እንድሕር ከምዚ ኮይና ትጭነቕ ኮይና ስለምንታይ ክሰርሕ ኢና ኢላኩም፣ ስለምንታይ ማይ ክሰርሕ ኣይክእልን እየ ክኸይድ እየ ኢና ትብለኩም ዘላ። ንዓይ ክወስድ እዩ ዝመጽእ ዘሎ እያ ትብለኩም ዘላ ምስ ተባሃልኩ ሽዑ ወፅየ። ሕጂ፣ ኣብኡ ስለ ኣብ ሜዳ ግን እንታይ ትምክሕቲ ነይሩኒ፣ ኣነ ገዲፈዮ፣ ኣነ ስለ ዝበልክዎ ንሱ ከይተመርዖ ኣይወፅን እየ፣ ኣይምርዖን እየ ኢለ። ኣብ ኦርኒክ እውን ምዱብ እዩ ስጋብ ሕጂ እውን ጽሑፍ እዩ፣ ኣጽሒፈዮ ነይረ እየ። ሕጂ ካብ ደገ ዝመጸት ሓንቲ ህይወት ሽማ ነይራ ኣብ ኣሜሪካ ዝኣተወት፣ ነጊርሃኒ። ተመርዒ ገለ ከምዛ ከምዚ ኢለ ኣትላንታ ኣሎ ገለ ገለ ኢልሃኒ። ብድሕሪኡ ምስ ስቲፍ ገይረ። መን፣ ንስኺ ዶ ዓይኑ ዲእክሉ ንሱ መጀመርያ ከመይ ነይሩ ሌላኹም? መን ስቲፍ? እዋ፣ ከመይ ነይሩ እቲ ሌላ? እዋ። ስቲፍ፣ በቲ ሓደ ሓላፊየ እዩ። በቲ ሓደ ከዓኒ ኣብታ ኣሃዱ ፍቱው እዩ። ስለዚ ከም ምሕታት ባዕሉ እዩ ሓቲቱኒ። ኣነ ግን፣ ቀልዓለ እውን ኣይገበርኩን። ምኽንያቱ ምስ መርሓባ። ቀጻሊ፣ ድሕሪኡ፣ ከዓ ካልእ ዝምድና ጀሚርክ ማለት እዩ። ድሕሪ ብድሕሪኡ ምስ ሳምሶን ዓንደጽዮን ዝበሃል ገይረ፣ ብኣቦ ወዳ ሓሙሽተ ደቀይ ብሓንሳእ ምሳና ኣለና። ሕጂ ኣደ ሓሙሽተ ቆልዑ ኢኺ ማለት እዩ። ኣደ ሓሙሽተ ቆልዑ እየ። ሳምሶን ዓንደጽዮን ይበሃል። ዮሃና ተጓለይ እውን ኣመርዕየ። ጽቡቕ ሓዳር ጌርና ኣለና። በኹሪ ጓልኪ መርዒኺ። እወ። መርሓባ ዘውዲ፣ የቐንየልና፣ ክብረት ሃበልና። ንዓይ የቐንየለይ፣ ክብረት ሃበለይ።